መዘዘኛ ዛንታ፣ ሓጻር ልብ ወለድ ዛንታ ብዓብደልቃድር ኣሕመድ። መዘዘኛ ዛንታ። ሶኒ ንግሆ ናብ ቤት ጽሕፈት ስራሕና እትው ክብልን ኣሕፈሮምን ነጋሽን ዘይኣመሎም ኣብ ጣውልኦም ብባዕዶ ተተፋኒኖም ክጸንሑንን ሓደ ኾነ። ስማዕ እስከ፣ ንስኻ ዲኻ ከምኡ ንግበር ኢልካዮም? ሓተተ ኣሕፈሮም ብዓውታ። ከመይ? ንበዓል መን? መለሰ ነጋሽ ብህድኣት። እቲ ዝገበርኩሞ ግዲ ሓሳዳት ጸሓፍቲ ኢና ኸኣ ትብሉ። ኣሕፈሮም በቲ ገዚፍ ኢዱ ንጣውልኡ እናሃረመ ጨደረ። ነገራቱ እናገረመኒ ናብታ ኣብ መንጎ ክልቲኦም ዝተዋደደት ጣውላይ ቀሪበ መንበረይ ስሒበ ኮፍ በልኩ እሞ ንምትፍናኖም ኣሞንግየ፣ ሓደርኩም ጀማዓት፣ ደሓን ዲኹም ደኣ? ጋሕጋሕ ምድሪ? በልክዎም። ከመይ ትሓድሪ ዮርዳን? ኣይ፣ ደሓን ኢና። ኣለኪ ምሽ? ግና ነቶም ቀያሕቲ ኣዒንቱ ጥራይ ብዘይ ድምጺ ለኣኸለይ። ካብ ገጽ ኣሕፈሮም ቁጥዐ ኣንቢበ ንሸነኽ የማነይ ቁልሕ በልኩ። ነጋሽ ካብ ምስ ሰብ ምስ መጽሓፍ ምዝራብ ይሓይሽ ግዲ ኢሉ ድሮ ከም ኣመሉ ካብቲ ገዛፍ ጃኬቱ መጽሓፍ ኣውጽአ እሞ ኣብ ልዕሊ ጣውልኡ ኣንቢሩ ክገናጽላ ጀመረ። ኣዒንተይ ኣፍጢጠ ካብ ቀረባ ርሕቀት ነቲ ኣብ ገበር ናይታ መጽሓፍ ዝነበረ ስእሊ ናይ ደራስን ኣርእስቲ ናይታ መጽሓፍን ብማዕዶ ከለሊ ፈተንኩ። ብሓሳበይ ንምቁር ዕላል ናይ ዝሓለፈ ሰሙን ዘከርኩ። ናይ ሽዑ መዓልቲ መበገሲት ዕላል እዛ ነጋሽ ሒዝዋ ዘሎ መጽሓፍ እያ ዝነበረት። ነጋሽ ንታሪኽ ሩስያዊ ደራሲ ናይታ መጽሓፍ ኣንትዋን ቼኮቭ ኣልዒሉ ክሕኪ ምስ ጀመረ፣ ኣድምን ኣብርሃምን ብጊድኦም ንገለ ካብ ሓጸርቲ ዛንታታት ቼኮቭ እናዘከሩ ንባህርን ኣተሃናንጻን ጠባያት ናይቲ ደራሲ እናተንተኑ ከስተማቕርዎ እንከለዉ፣ ኣነ ሓንሳብ ከብደይ ክሳብ ዝቖስል ክስሕቕ፣ ጸኒሐ ብዕምቆት ዋዛን ቁም ነገርን ናይቲ ደራሲ ሃነን ኢለ ንበዓል ነጋሽ ክሰምዕ፣ ሰዓታት ምሳሕ እንታይ እዋኑ ከም ዝተቓረበ ኣይተረድኣንን። ኣብ ውሽጢ ከምዚ ዝዓይነቱ ናይ ውኻዕታን ምቁር ዕላልን ህሞት ግና ኣሕፈሮም ዘይኣመሉ ኣደብ ገዚኡ ነቶም ፍሩያት ኣዒንቱ ውሪሕሪሕ እናበለ ኣፉ ለጊሙ እዩ ዝከታተል ነይሩ። እቲ ዕላል ቅጭ ዘምጽኣሉ ክመስል ግና ብዛዕባና ከይተገደሰ ኣብ ጽሑፋቱ ተጸሚዱ ነበረ። ጸጸኒሑ ግን ንበዓል ነጋሽ ይሪኦም እሞ ተመሊሱ ድማ ብርዑ ተኺሉ ይደንን። ሓቂ ይሓይሽ፣ ሽዑስ ብዕሙር ዕላልና ገለ ንረብሾ ከይንህሉ ሰጊኤ ነይረ እየ። በቲ ሓደ ወገን ከኣ እቲ ኣነ እፈልጥ ባህሊ ባህሪኡ ኣብታ እዋን እቲኣ ኣበይ ተሸርበ? እንታይ ኮይኑ ደኣዩ ኣብቲ ምቁር ዕላል ድርሰት ገለ ዘይብል? ወይስ እቲ ዕላል ናይ ስፖርት ወይ ናይ ስነ ቁጠባ ስለ ዘይኮነ እዩ ቅጭ ኣምጺእሉ? ከይበልኩ ኣይተረፍኩን ምስ ነብሰይ። እቲ ቆይቂ ብሸነኽ ኣሕፈሮም ደጊሱ፣ እታ ንግዜኡ ጸጥታ ሰፊንዋ ዝጸንሐት ክፍሊ ኸኣ ብሓደን ክልተን ክልቲኦም መሳርሕተይ ዳግማይ ተበጽበጸት። ንስኻትክንሲ ያኢ ተሓለቕቲ ስነ ጽሑፍ ኮይንክን ማለት ድዩ? ኣፋጠጠ ኣሕፈሮም። ዋእ፣ ናይ ብልብኻ ዲኻ? ንስኻ ቁሩብ ኣይትሓስብን ዲኻ? እዚ እኮ ነጋሽ ዘረባ ዝሰልከዮ ክመስል ዕግት በለ። ኪድ ባዕልኻ ትፈልጥ። በለ ኣሕፈሮም ብዓውታ። ሕጂ እውን ነቲ ገዚፍ ጸጋማይ ቅልጽሙ ጠውዩ ንሰዓቱ ናብታ ድምጺ መዓኮር ቡሽ ዝተጻዕነት ኣፍንጭኡ ወቲፉ ረኣያ። ኣነ ኸኣ ንዕኡ ኣተኲረ ጠመትክዎ። በብዓይነቶም ናይ ጽሕፈት ሰባት ኣጋጢሞምን እሞ ኣይ ከም ኣሕፈሮምን። እቲ ፈለማ ዝተላለናሉ ነቲ ኩሉ እፈልጥ እየ በሃሊ ባህርያቱ ናይቲ ቁሩብ ብዕድመ ዝመርሓኒ ከም ቅቡል ወሲደ ካባይ ንላዕሊ ተመክሮ ህይወት ዝቐሰመ እናመሰለኒ ወላ እውን እናመረረኒ እሰምዖ ነይረ። ምስ ግዜ ግና ሓደ ኣዒንቱ ብጨው ዝሓጸበ ደረቐኛ እምበር ዕድመ ይኹን ተመክሮ ገና ዘየብሰሎ ሰብ ምዃኑ እናበርሃለይ መጸ። ግደ ሓቂ ኣሕፈሮም ኪኖቲ ተዋዛያይ ምዃኑ ሽኦል እውን እዩ። ንሓደ ጉዳይ መዓስ ኣልዒሉ፣ መዓስ ኣብሲሉ፣ መዓስ ከም ዘከናውኖ ግርም እዩ ዝብለኒ። በዚ ኸኣየ ኣብ ክንዲ ነቲ ንሱ "ኣነ እኮ ጸሓፊ እየ" እናበለ ዝጀሃረሉ ስርሑ፣ ምናልባት ኣነ እኮ ሓያል ደላላ እየ ኢሉ እንተኣመነ ብምባል ወትሩ ዝካትዖ ዝነበርኩ፣ እንተ ንሱ ወይ ከድምብረጽ። ኣብ ኩሉ ቦታን ግዜን ከም ዝተረኽበ መሲሉ ብዛዕባ ዝኾነን ዘይኮነን ናይ ምግላጽን ምጽሓፍን ዓቕሚ ከም ዘለዎ ኮይኑ ኮር ተገልበጥ ከእምነንን ብዛዕባ ስልቲ ኣጸሓሕፋ ከይተረፈ ክመኽረንን ይህቅን። ኣብ መወዳእታ ኸኣ ካብቲ ሓጫጭን ተዋራዛይን ዘረብኡ ንኽገላገል ክብል ነታ እንከልዕላ ኣብ ማይ ከም ዝኣተወት ኣንጭዋ ጸጠት ትብል ሓረግ ከም ቀስቲ ክውርውረሉ እመርጽ። ካብ ብዙሕ ሃተፍተፍ ሓንቲ መጽሓፍ እንተ ኢለዮ ድማ ሰገጥ ይብል እሞ እልይ ይብለለይ። ሎሚ ግና እዛ ሜላ እዚኣ ትሰርሓለይ ምዃናን ዘይምዃናን ርግጸኛ ኣይነበርኩን። ኣብ ዘይምልከተክን ኣይትእትዋ ኢድክን እዩ ነገሩ ብምባል ኣብታ ተሽከርካሪት መንበረይ ተኾይጠ ዓይኒ ዓይኖም ካብ ምርኣይን ብልበይ እቶም ዝተረፉ ናይ ስራሕ ብጾትና ኣደምን ተወልደን ቀልጢፎም ክጽንበሩና ካብ ምድላይን ካልእ ኣማራጺ ኣይተራእየንን። ግን ከኣ ኣይቀሰንኩን። ብጎቦ ልበይ ንተመዛዚ ጠረጴዛይ ዝሒበ ወረቓቕተይን ፒሮን ኣውጺኤ ንዓምደይ መደብ ጥዕና ዝኸውን ጽሑፍ ንምድላው ነቲ ድሮ ምስ ሓደ ሓኪም ህጻናት ዝገበርክዎ ቃለ መጠይቕ ጽሑፍ ክኣራርም ክጅምር ክብል ማዕጾ ክፍልና ተዃሕኩሐ። ጋሻ ክኸውን ኣለዎ በልኩ ብልበይ። ካብ መሳርሕትና እንተዝኸውን ደፊኡ ምኣተወ እምበር ደጋጊሙ ኣይምዃሕኩሐን። ከም ግምተይ ሓደ ኸድራይ ኣፍሮ መንእሰይ ቀልቅል በለ እሞ ኣብ ኣፍ ደገ ኮይኑ ኣሕፈሮም ደልየ ነይረ በለኒ። እቶ መን ኢኻ? በለ ኣሕፈሮም ነቲ መንእሰይ ሪኡ ካብ መንበሩ በተጊሉ እናተንስአ። እቲ መንእሰይ ካልኣዩ ኣኸቲሉ ናብታ ኣሕፈሮም ዝነበራ ጣውላ ምስ ቀረበ ኣሕፈሮም ኢዱ ንሰላምታ እናሰደደ ተቐላጢፉ መሪሕዎም ካብ ቤት ጽሕፈትና ወጸ። ኣነን ነጋሽን ተጠማመትና። ነጋሽ ነቶም ሕቖኦም ሂቦምና ዝወጹ መንእሰያት ሪኡ ፍሽኽ ክብሎ እንከሎ፣ ኣነ ግን ነገራቱ መሊሱ ተደናገረኒ። ግና ነቲ ዳሕረዋይ መንእሰይ ዘኪረዮ። ተዋሳኣይ እዩ። እቲ ብዓርቢ ንግሆ ምስ ኣሕፈሮም ኣብ ቤት ጽሕፈትና መጺኡ ብዛዕባ እታ ኣሕፈሮም ሃንደበት ዝጸሓፋ ኮሜድያዊት ድራማ ንምግዛእ ኣብ ቤት ጽሕፈትና ዋጋ ዕዳጋ ድሕሪ ምግባር ዕርቡን ከፊሉ ዝኸደ መንእሰይ ዶ ኣይኮነን? ጌጋ ይኽልኣለይ እምበር ንሱ እዩ። ዘኪረዮ እናበልኩ እታ ኣብ ዘይምልከተክን ኣይተእትዋ ኢድክን እትብል ኣብ ኣእምሮይ ዘቃለሐት ምስላ ዘበራበረትኒ። ኩሉ ገዲፈ ናብ ኣመት ምእራም ጽሑፈይ ከድህብ ኣዘኻኸረትኒ እሞ ብርዐይ ጨቢጠ ድንን ክብልን ኣደምን ተወልደን እናሰሓቑ ክኣትዉን ሓደ ኾነ። ተወልዲኖ ወትሩ ሕጉስ፣ ወትሩ ጽሩይ፣ ወትሩ ኣንባቢ ክኸውን እንከሎ፣ ኣደም ከኣ ወትሩ ዕቱብ፣ ኣብ ኣከዳድንኡ ብዙሕ ዘይግደስ ግን ከኣ ሕሉፍ ኣንባቢ እዩ። ልክዕ ከም ነጋሽ። እታ መልኣኽ ርሒቕዋ ዝጸንሐት ቤት ጽሕፈትና ናብ ንቡር ህይወታ ተመልሰት። ተወልድን ኣደምን ኣብ ክንዲ ነናብ ጠረጴዝኦም ዘምርሑ፣ ካዕበት እናሰሓቑ፣ ነታ ነጋሽ ኮፍ ኢልዋ ዝነበረ ጣውላ ከቢቦም ሰሓቖም መመሊሶም ዳሕድሕዎ። ምኽንያት መስሓቒኦም ወላ ኣይተረድኣንን። መስሓቖም እናስሓቐኒ ከይተፈለጠኒ፣ "ዋእ፣ እንታይ እዩ? ንገሩኒ እስከ" በልክዎም። እቲ ዕቱብ ኣደም ይሓይሽ እምበር ተወልደን ነጋሽንሲ ወላ ኣይተገደሱለይን። ኣደም ነቲ ብጸበል ሰሓቕ ክጠልል ጀሚሩ ዝነበረ ገጹ ናብ ቀደሙ እናመለሰ ዕትብ ኢሉ፣ "ደሓን፣ ደሓር ነጋሽ ክነግረኪ እዩ። በቃ፣ ንስኻትኩም ከኣ እዚ እኮ ኦፊስ እዩ" እናበለ ናብ መንበሩ ኣቕንዐ። ተወልደ ንኣፉ ብኢዱ ከዲኑ ናብ ጣውልኡ እናምርሐ እንከሎ፣ ኣሕፈሮምን እቶም ክልተ መንእሰያትን ካብቲ ዝጸንሕዎ ተመራሪሖም ኣተዉ። ክፍልና እንደገና ጸጥ በለት። ገሪሙኒ ኣዒንተይ ናብ ነጋሽ ልኢኸየን። ኣዒንቲ ነጋሽ ናብ ተወልደ፣ ኣዒንቲ ኣደም ከኣ ናብ ኣዒንቲ ኣሕፈሮም ተወርዊረን ነይረን። ኣዒንቲ ኣሕፈሮም ከኣ መዕለቢኣ ከም ዝጠፍኣ ኳኽ ካብን ናብን እቶም መንእሰያት እናመላለሳ ክዝንብያ ተዓዘብክወን። ኣሕፈሮም ነቲ ኣብ ገጹ ጎሊሑ ዘንጸባርቕ ዝነበረ ሕንከት ሸፊኑ ነቶም መንእሰያት ከእምን ዘንቀደ እዩ ዝመስል። ናብቲ ቀይሕ ኣፍሮ መንእሰይ እናጠመተ ኸኣ፣ "እዚ እኮ ጸገም የብሉን፣ ማለተይሲ ቀሊል እዩ። ዝያዳ ኣጸቢቐ ከመሓይሻ እኽእል እየ። ኦኬ፣ ቁሩብ ግዜ ሃቡኒ" በሎ። "እንታይ ኢኻ እሞ ክትገብራ?" "ንሱ ናባይ ግደፎ።" ንሰለስቲኦም መሳርሕተይ በብሓደ ረኣኽዎም። ኣዒንቶም ኣብ ጣውላ ተኺሎም፣ ኣእዛኖም ናብ በዓል ኣሕፈሮም ኣዋዲዶመን ከም ዝነበሩ ተዓዘብኩ። ኣነ እውን ከምዛ ዘይሰማዕኩ ብርዐይ ኣብ ኣጻብዕተይ ቀርቂረ፣ ኣእዛነይ ናብቲ ብሓውሲ ሕሹኽታ ዝፍኖ ዝነበረ ምርድዳእ ኣቕናዕክወን። ኣዒንተይ እውን ስርቕ ኣቢልካ ምልስ ኣይገደፋን። በቃ ንሕና ወሲድና ኢና። ነዛ ድራማኻ ክንሰርሓ ኣይንደልን ኢና። ምናልባት ናብ ካልኦት ጉጅለታት ትያትር ፈትን። ሶሪ በለ እቲ ኸደራይ ጀብጀብ ተዋሳኣይ ኣብ ግንባሩ ካብ ዝወረደ ዕንኩርኳር ጸጉሪ ንሓንቲ ፈልዩ እናሰሓበ። ነተን ኣብ ኢዱ ሒዝወን ዝነበረ ጥቕላል ወረቓቕቲ ኸኣ ኣብ ፊት ኣሕፈሮም ኣንበረን። ኣሕፈሮም ኣይተዋሕጠሉን። ንዕጻፍ እተን ወረቓቕቲ እናዘርግሐ፣ ደሓን ኣይትተሃወኹ እሞ ንዘራረብ። ርግጸኛ እየ ዝያዳ ምስ ኣመሓየሽኳ ልዕሊ ትጽቢትኩም ከተዕውተኩም እያ። ድሮ እውን ከመይ ገይረ ከም ዘመሓይሻ ተራእዩኒ ኣሎ። ስለዚ ንረዳዳእ። ኣየናይ ክፋል እዩ ባህ ዘይበለኩም? ንገሩኒ እንዶ። ኣሕፈሮም መከተ። ኣይተሓዘልና እምበር እቲ ሓሳብ ይኹን፣ ኮታ ኩሉ እቲ ኣበጋግሳ ትሕዝቶ እዛ ጽሕፍትኻ ናትካ ኣይኮነን። ከመይ ናትካ ኣይኮነን ማለት? ኣዒንቲ ኣሕፈሮም ተወሊዐን ከውራሕርሓ እንከለዋ ሰሪቐ ጠሚተ እየን። ብሓጺሩ እዚ ኣብ ናትካ ጽሑፍ ዘሎ ተራ ገበር ቅዳሕ ናይቲ ጸሓፊ መዝገብ ዲሚትሪች ቸርቢያኮቭ እዩ። እቲ ከም ጓድ ጠበቓ በቐለ ኣቲኻዮ ዘለኻ ድማ ናይቲ ሚኒስተር መጓዓዝያ ጀነራል ብሪዛሎቭ እዩ። ብሓጺሩ ነታ ዛንታ ኣብኣ ኸላ ኢኻ ገልቢጥካያ። ስለዚ ወሰኸ እቲ ጀብጀብ ተዋሳኣይ። እንታዋይ መዝገብ ጸሓፋይ፣ እንታዋይ ጀነራል? ኣሕፈሮም ንሕንከቱ ብፍሽኽታ ክደባብስ እኳ እንተፈተነ፣ እቲ ኣፍሮ መንእሰይ ግና፣ ንጠባያት ቼኮቭ ኣይዘከርካዮምን ወይስ ብዓንተብኡ ኣይትፈልጦምን ኢኻ? ኣይዘከርክዎን ማለተይ? ኣሕፈሮም ተደናገሮ። እንተ ኣነ ነዞም ዝተጠቕሱ ጠባያት ኣጸቢቐ ዘኪረዮም። ከመይ ኢልኻ ክርስዖም? እቲ ምቁር ዕላል ናይ በዓል ነጋሽ ገና ሰሙን እኳ ዘይሓለፈ። እምበርከ ብፍላይ እቲ መስኪን ጸሓፊ ቤት መዝገብ ከመይ ኢልካ ይርሳዕ? ኣሕፈሮም ካብ ባህሪ ቸርቪያኮቭ ክመሃር እዩ ነይርዎ። ቸርቪያኮቭ ምህንጣስ ያኢ ከም ነውሪ ቆጺሩ፣ ኣብ ዘይወዓሎ በደል ንነብሱ ከም በደለኛ ቆጺሩ ይቕሬታ ክሓትት ሕልንኡ የሳቒ። ኣሕፈሮም ከኣ ካብ ሕልንኡ ክሃድም ይህውትት። ዝገርም እዩ። እንሆ ሕጂ እውን ኣሕፈሮም ጌና ኣይተጻዕደን። ኖ፣ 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 ትጋገ ኣለኻ። እዚ ናተይ ጽሑፍ እዩ። እቲ ኦሪጂናል ወረቐት እየ ሂበኩም ነይረ። ሕጂ እውን ረኣዮ በለ ነቲ ዝመለሰሉ ወረቓቕቲ ዘርጊሑ እናርኣየ። እወ፣ እቲ ናይ ኢድ ጽሑፍ ብልክዕ ናትካ እዩ። እቲ ንዓና ዘዛርበና ዘሎ ገና ካልእ እዩ። እቲ ሓሳብ መበቆላዊ ሓሳብ ናትካ ኣይኮነን። ወይ ርዒቡ ብዝግባእ ኣይቀረበን፣ ወይ ናይ ምንታይ ሓሳባት? ኩሉ ሓደ እንታይ መለስ ኣለዎ? ከመይ ዘይብሉ? ምልቃሕን ምስራቕን እኮ ነንበይኑ እዮም። ኣሕፈሮም፣ ምስራቕ ከኣ ነውሪ እዩ። ኣታ ከመይ ከመይ ኢኹም ትዛረቡ ዘለኹም? ኣታ ከመይ ከመይ ኢኹም ትገብርዎ ዘለኹም እዚ ዘረባ? ይቕሬታ ኣሕፈሮም፣ በቃ ልዕሊ እዚ ክንረዳዳእ ኣይንኽእልን ኢና፣ ብወገንና ወዲእና ኣለና በለ እቲ ቀይሕ ኣፍሮ ብኣመልካቲቱ ኣጻብዕቱ ንጠረጴዛ እናተኾበ። ኣነ እውን ብወገነይ በቃ ነገር ምርድዳእ ተወዲኡ፣ ድሕሪ ኣይደልን እንታይ ኣሎ ብምባል ብርዐይ ኣልዒለ ኣብ መት ምእራም ጽሑፈይ ክገብር ደነንኩ። ድሕሪ ናይ ገለ ካልኢት ህድኣት ግን፣ ዘይንረዳዳእ ማለተይሲ ጽባሕ ንግሆ ኣመሓይሸ። እዋ ኣሕፈሮም፣ በቃ ወዲእና ኢና እኮ ንብለካ ዘለና። ጥራይ እቲ ዘሕለፍናዮ ዕርቡን ምለሰልና። ዋ፣ በቃ ግርም፣ ዕርቡንኩም ዓርቢ ትወስድዎ። ግን ጽባሕ ንግሆ ድራማይ ብኻልኦት ተሰሪሓ ምስ ረኣኹማ እንታይ በለ በሉ ክትጠዓሱ ኢኹም። ኣይመስለንን ኣሕፈሮም። ካልእ ድራማ ምናልባት እንደዚኣ ግን ኩሉ ፈሊጥዋን ሰሚዕዋን እዩ። ዋ፣ ከመይ ጌርካ ከምኡ ትብል? ብኣጋ ምፍራድ እንታይ እዩ እዚ? ወይለይ፣ ወይለይ። ኣንታ ስቕ ኢልና ኢና ክንህውትት ጸኒሕና መስለኒ። ስማዕ እንዶ ኣሕፈሮም፣ ትማሊ ሰንበት ኣብ ድምፂ ሓፋሽ ዝቐረበት ሓጻር ዛንታ ተኸታቲልካያ ዶ? ትርጉም እያ። ትማል? እወ። ግን ኩላ ኣይወዳእኳን። ግን እባ ክሓተኩም፣ መን እዩ ተርጒምዋ? ከምቲ ዝበልኩኹም ከይወዳእኩዋ እየ መርዓ ነይራትኒ፣ ኣቋሪጸያ ከይደ። መን እሞ ክብሎ? ማለት ንጹር ኣይኮነን። እስከ ጽናሕ ክዝክር። እወ፣ ትርጉም ብኣነተ ካብ ገዛ ባንዳ ሓበሻ፣ ሓቀይ? በለ እቲ ከደራይ ጀብጀብ ናብ ዓርኩ እናጠመተ። ኣሕፈሮም ድሕርዚ ኣይሓተተን። ኣሕፈሮም ዘይከም ስሙ ክሓፍር ሸዓ ርእየዮ። ካብ መንበሩ በተጊሉ ተንስአ እሞ ንሰለስቲኦም መሳርሕቱ በተን ብሕርቃን ክነጥራ ዝደለያ ቀያሕቲ ኣዒንቱ ሓንሳእ ሓመድ ድፋጭኦም ኣስትዩ ነቶም ድሮ ተንሲኦም ዝተሰናበቱና ተዋሳእቲ መንእሰያት እናኸብኮበ ካብ ቤት ጽሕፈትና ወጸ። ብልበይ ወይ መዘዘኛ ዛንታ እናበልኩ ናብ ብጾተይ ቁሊሕ በልኩ። ኣደም ንነጋሽ፣ ነጋሽ ንተወልደ ነንሓድሕዶም ተጠማመቱ። ኣነ እውን በብተራ ንሰለስቲኦም ጠመትክዎም። ሽዑ ኸኣየን እተን ናይ ኣስማቶም ቀዳሞት ፊደላት ኣነተ ምዃነን ዝተኸስተለይ። ኣደም፣ ነጋሽ፣ ተወልደ። ኣቶም ርጉማት ምስ በልክዎም ቤት ጽሕፈትና ሕብራዊ ሰሓቕ ኣቃልሐት። ተፈጸመ።